ንብዓት እቲ ጨሓም። ደራሲ ኮኾብ ተኸስተ። ንብዓት እቲ ጨሓም። ኣኣብ ዘለኹሞ ሰላምን ጥዕናን ብምምናይ ሓሙሻይ ክፋል ተኸታታሊት ልቢ ወለድ ዛንታ ንብዓት እቲ ጨሓም ሒዝና መጺና ኣለና። ከመይ ቀኒኹም ፍትዋት ተኸታተልቲ መደባትና? ኣብ ዝሓለፈ መበል ራብዓይ ክፋል ትሕዝቶና ጎይትኦም ኣብ መንጎ ክሪስቶን ናርዶስን ሰፊኑ ዘሎ ፍቕራዊ ህይወት ምስ ተገንዘበ ንኽልቲኦም ክፈላልዮ እከይ ሓሳባት ይሓስብ ከም ዘሎ፣ ክሪስቶ ብወገኑ ጎይትኦም መን ምዃንካ ፍለጥ ምስ በሎ ከም ዘይተቐበሎን መስተ ክሰቲ ከም ዝሓደረን ኢና ተኸታቲልና ነርና። ሓሙሻይ ክፋል ተኸታታሊት ልቢ ወለድ ዛንታ ንብዓት እቲ ጨሓም ትስዕብ። መረቕ ሸይጣን ጥዑም እዩ። በሎ ርጉም ውላድ ነቲ ብመንጽሩ ኮፍ ኢሉ ዝነበረ ኢዮብ። ጌና ኣየለለዮን ዘሎ። ርጉም ውላድ ኣብታ ሰዓት እቲኣ መስተ እዩ ዝረኣዮ ዘሎ። ኢዮብ ብዘረባ ርጉም ውላድ ኣመና ተገረመ። ጌና ኣብታ ዝገደፎ ከምታ ዝገደፎ እዩ ጸኒሕዎ። መስተ ተዘውትር ኢኻ? ዋ፣ እንታይ እሞ ኣሎ ኢልካ ኢኻ ዓቢ ሰብ? ድሓር ከኣ መስተ ጽቡቕ ነገሩ ኣብ ውሽጢ እዩ ዘዕቁበካ በጃኻ። እሞ ንስኻ መዕቆቢ ስለ ዘይብልካ ዲኻ? ኖ፣ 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 ኖ። ታንጋታ ዓቢ ሰብ ያኽ። ምሽ ኣለካ፣ ምዕቋብ ማለት ካብ ነብስኻ ትሕባእ፣ ሽግራትካ ትርሳዕ ማለት እዩ። እዛ ኹላ ሰብ ትሪኣ ዘለኻ ኣብዚ ከምኡ እያ። ካብ ነብሳ ክትሕባእ ሽግራ ክትርስዕ ኢላ እያ ትሰቲ ዘላ ዓቢ ሰብ። ኢሉ መለሰሉ ርጉም ውላድ። የዕሩኽ ኣለውኻ ዶ? ወይ መተዓቢትኻ? ሓተተ ኢዮብ ናብቲ ቅድሚ ምእሳሩ ዝነበረ ዛንታ ክኣቱ ኣይደለየን። ርጉም ውላድ ክፈልጦ ምዃኑ ገመተ። ኣለዉ የለውን። ዋ፣ ከመይ ማለት? እዚ ዘረባኻ ኣይተረድኣንን ዘሎ። በሎ ኢዮብ ብመልሲ ርጉም ውላድ እናተገረመ። ካልእ ኣገራሚ መልሲ ከስዕበሉ ምዃኑ ኣይተጠራጠረን። ካብ ቀደሙ ቃላት ርጉም ውላድ ኣዝዮም ተረርትን መሬት ዘይወድቁን እዮም። ክልቲኦም ኣብ ባር ማይ ተኸላ እዮም ዘለዉ። ባር ማይ ተኸላ ኣብ እግሪ ካልኣይ መደበር ፖሊስ ፊት ቤት ማሕተም ብርሃነ ኣረፈ እያ ትርከብ። እቲ ከባቢ ኩሉ ግዜ ጻዕቂ ሰብ ይኹን መካይን፣ ብሽክለታ፣ ከምኡውን ዓረብያ ፈረስ፣ ሰለስተ እግርን ዓረብያ ዘይፍለዮ ናይ ስራሕ ስፍራ እዩ። ርጉም ውላድ ነቲ ኣብ ብኬር መሊኡ ዝነበረ ኣረቂ ኣልዒሉ ግብ ኣበሎ። ካልእ ንኽእዝዝ የእዳዉ ሓፍ ኣበለ። ነቶም ኣብ ካልእ ጣውላ ዝሰትዩ ዘለዉ ካልኦት ዓማዊል እናጠመተ። ዓቢ ሰብ፣ ሓንቲ ጥቕሲ ኣላ ክነግረካ እየ። ኣይቅየመካኔ መጓዕዝተይ እምበር መተዓቢተይ ኣይኮንካን። ሎሚ ንወዲ ኣስመራ መጓዕዝቲ እምበር መተዓቢቲ የብሉን ኣታ ዓቢ ሰብ። በሎ ርጉም ውላድ ብየማናይ ኢዱ ኣብ ክልተ ኣጻብዕቱ ሽጋራ ቀርቂሩ ንኽውልዓ እናተዋደደ። ኢዮብ ብሓያል ተመስጦ ተደሪኹ ርእሱ ነቕነቐሉ። ዘረብኡ ካብ ሓቂ ዘይረሓቐ ኣገዳስነቱን መልእኽቱን ዓቢ ምዃኑ ብልቡ ኣመነ። ቅድሚ ሕጂ ማለተይ ቅድሚ ብዙሕ ዓመታት እንታይ ትሰርሕ ነይርካ? ኢሉ ሓተቶ። ርጉም ውላድ የዒንቱ ኣፍጢጡ ብምጥማት ክምስ በሎ። ከተዛርበና እንዲኻ ደሊኻ ዓቢ ሰብ? ክንዛረብ ኢና። እዛ ዓለም ካሕዳ ምዃና ትፈልጥ ዶ? ቁኑዕ ሰብ ኣይትፈቱን እያ። ዓለም ዘደናግር፣ ዝሕሱ፣ ዘታልል፣ ዘይንሱ መሲሉ ዝኸይድ ሰብ እያ ትፈቱ። ንዓይ ሓደ ሰብ ነይሩ ህይወተይ ክርስዖ ዘይክእል። ኣዝዩ ቁኑዕ ወዲ እዝግሄር ዝኾነ ሰብ። ኢዮብ እዩ ዝበሃል። ዓለም ካሕዳም ግን ንዕኡ መንዚዓትኒ። ንህይወተይ በቲ ዝደልያን ከምቲ ዘድልያን ኮይነ ንኽመርሕ ዝሕግዘኒ ዝነበረ ሎሚ ኣብ ቤት ማእሰርቲ ንሕልፈት ተፈሪዱ እቲ ዓቢ ሰብ።" በሎ ርጉም ውላድ። ኣብ ገጽ እዮብ ዝነበረ ስምዒታት ምቅይያር ግን ብፍጹም ኣየስተውዓለሉን። ይኹን እምበር በቲ ኣብ ገጹ በቒሉ ዘሎ ጽዑቕ ጭሕሚ ከንብቦ ዝከኣል ኣይኮነን። "ንሱ ንዓይ ኣላይየይ፣ መኻርየይ፣ ኮታ ኣብ ትሕቲ ፈጣሪ ዝሰርዖ ሰብ እዮብ እዩ ነይሩ። ሕጂ ተኣሲሩ ኣሎ። ሰበይትኻ ቀቲልካ ተባሂሉ ንሕልፈት ተፈሪዱ።" "እንታይ ትብል ኣታ? ሓቅኻ ዲኻ? እሞ ውላድ ነይርዎ ዶ?" ሓተተ እዮብ። ኣንፈ ዕላል ብቐስታ ናብቲ ዝደለዮ ጉዳይ ወሰዶ። ክገብሮ ዘለዎ ተግባር ካብ ሕጂ ምዃኑ ውሽጡ ይህውጾ ነበረ። ናፍቖት ክልተ ደቁ ክጻወር ኣይከኣለን ዘሎ። "እዋእ፣ ዓቢ ሰብ፣ ትፈልጦ ዲኻ ንእዮብ?" "እወ፣ ይፈልጦ እየ። ብሓደ ተኣሲርና ነይርና" ኢሉ መለሰሉ እዮብ። ጓሂ ብውሽጡ ገንፊሉ ንብዓት ክስዕሮ ደለየ፣ ግና ዓገቶ። "ሕጂ ክነብዕ ዘይኮነ ክተርር እዩ ዘለኒ። እዮብ ኣጆኻ። ሰብኣይ ክነብዕ የብሉን ዝብል እምነት ኣለዎ እዮብ።" "ኣለዉ፣ ግን ሃለዋት ኣይኮነን በጃኻ ዓቢ ሰብ። ቢንያም ኣሎ ምስ ጎይትኦም እዩ ዝነብር ዘሎ። ናርዶስ ከኣ ንበይና ገዛ ተኻርያ ትነብር ኣላ። ክልቲኦም የሕዋት ምዃኖም ኣይፈልጡን እዮም በጃኻ" በሎ ርጉም ውላድ። እዮብ ግንባሩ ሒዙ ድንን በለ። እቶም ጌና ፍቕሮም ከይጸገበ ዝተፈለዮም ደቁ ኣብ ቅድሚ ዓይኑ ቅጅል በልዎ። ንኽዓግቶ ብዙሕ ዝጸዓረ ንብዓቱ ክዓግቶ ኣይከኣለን። ንብዓቱ ተፈርሸሐ። ንብዓት እቲ ጨሓም ሰብኣይ ሰብ ርጉም ውላድ ቀዘዝ ኢሉ ተገረመ። ርጉም ውላድ ካብ ኮፍ መበሊኡ ብምትሳእ ናብ ደገ ወጸ። ኣይጸንሐን፣ ሶፍት ገዚኡ ብምምላስ ሓንቲ ውፂኡ ሃቦ። "የቐንየለይ" ብምባል እዮብ ንብዓቱ ደረዘ። እንተ ጭሕሙ ግና ብንብዓቱ ጠልቀየ። "ሕጂ ኣነ ኸይደ፣ ጽባሕ ኣብዚኣ ክንራኸብ ኢና፣ ሕራይ ዶ? እንካዚ ንዓኻ ሕዞ" ብምባል ሓዲግዎ ካብ ባር ማይ ተኸላ ወፀ። ርጉም ውላድ ነቲ ኣብ ኢዱ ዝሃቦ ገንዘብ ምስ ረኣየ ከይተረድኦ ሓፍ ብምባል ናብ ደገ ወፂኡ ብዓይኑ ተኸታተሎ። ርጉም ውላድ ኣብ ኣእምሮኡ ዝመፁ ሓሳብ ንሱ ድዩ ኣይንሱን ዝብል ነበረ። ክሪስቶ ኣብ ዓራት ደቂሱ ነበረ። ናርዶስ ቁርሲ ክትገብር ፔርሙስ ወሊዓ ነበረት። ናርዶስ ብኹነታት ክሪስቶ ክትሓስብ ጀመረት። ኣብታ ጸባብ ክፍሊ ሓንቲ ናይ 90 ዓራት፣ ማእከለይቲ ከረዴንሳ፣ ከምኡውን ሰለስተ መናብር ዘለዋ ክፍሊ ክልቲኦም ጥራይ እዮም ነይሮም። ክሪስቶ ካብ ባር መረብ ኣብ ባቢሎን ስኩዌር ዝርከብ ምስ ወፀ ናብ ማእከል ጎደና ሓርነት እዩ ኣትዩ ተጸንቢሩ። ኣብቲ ሰዓት እቲ ጎደና ሓርነት ንጣር ንጣር ሰብ ኣብ ጎደናታት ተዘይኮይኑ ጽምጽም በለት። ታክስታት ኣብ ፊት ባቸንትሮ ተሪለን ሓሓሊፈን ናይ ገዛ መካይን ካብን ናብን ይመላለሳ። ክሪስቶ ናብ ገዛ ናርዶስ እዩ ክኸይድ ወሲኑ። ኣብቲ ሰዓት እቲ ምስቲ ዘለዎ ነውፂ ናይ ሓሳባት እንኮ ጸግዒ እትኾኖ ናርዶስ ኣፍቃሪቱ ጥራይ እያ ነይራ። ናርዶስ ቁርሲ ኣዳልያ ምስ ወድአት ንክሪስቶ ክትንስእ ሓበረቶ። ክሪስቶ ምስ ከቢድ ጽዕነቱ ምስ ክቱር ሓሳባት ብሓይሊ ካብ ዓራት ተንስአ። ናርዶስ ኣብ ጎኑ ምህላዋ ትዕድሎት ናይ ገዛእ ነብሱ ገይሩ ወሰዶ። ናርዶስ ዘዳለወቶ ቁርሲ እንቋቑሖ ኣብ ማእከል ጣውላ ኣቕረበቶ። ክልቲኦም ኣብ ገበታ መኣዲ ተቐረቡ። "በላዕ በል" በለቶ ናርዶስ መቕለል ኢላ። ንፈለማ እዋን እዩ ኣብ ገዝኣ ዝሓድር ዘሎ። ዘይከም ቅድሚ ሕጂ ብሓደ ተዛዊሮም ብሓደ ተደሪሮም ኣብ ሆቴል እዮም ዝሓድሩ ዝነበሩ። ሎሚ ኣብ ገዝኣ ብምሕዳሩ ግን ክብድብድ ኢልዋ ነበረ። ናርዶስ ግን ሕጉስቲ ነበረት። ክትነግሮ ዝደለየት ዓቢ ጉዳይ ድማ ነይርዋ እዩ። "ይበልዕ ኣለኹ ናርዲ።" "ክሪስ፣ ክሳብ ክንድዚ ትሰቲ? ንነብስኻ እባ ኣይትህሰያ። ሓሪቐ እንዴ ግዲ? ወላዲኻ ዶ ከምዚ ይብለካ እዩ? ሕጂ ተጠራጢረ ኸማን።" ደይናይ ሕርቃን እዩ ገይርዎ። "ደሓር ትዝክር እንተኾይንካ ወላ ንዓይ ምሽ ከምኡ ኢሉኒ። ስለዚስ ብዙሕ ኣይትገደሰሉ።" "እንድዒ ናርዶሰይ፣ ከም ዘረባኺ ይኾነለይ እምበር ኣነስ ገለ ነገር ኣብዚ ውሽጢ ኣሎ። መልሲ ዝሰኣነ ሕቶ።" ናርዶስ ሰዓት ናይ ኢዳ ተመልከተት። ርጉም ውላድ ክመጽእ ምዃኑ ገመተት። ልሙድ ተግባር ናይ ርጉም ውላድ ንግሆ ንግሆ ገዛ ኣትዩ ገጻ ከይረኣየ ከም ዘይከይድ ትፈልጥ እያ። ብኽፍኣት ከም ዘይኮነ ናርዶስ ይርድኣ እዩ። ንሱ ከይመጸ እንከሎ ክትነግሮ ድማ ወሰነት። ክሪስ፣ ሕጂ ሓደ ደስ ዘብል ብስራት ክነግረካ እየ። ናይ ምንታይ ብስራት? ብስራት ከይጠዓም ናርዶሰይ። ጥንሲ ኣለኒ፣ በለቶ ንክልተ የእዳዉ ብክልተ የእዳዋ ብምሓዝ። ክሪስቶ መጀመርታ ጋን ኮይንዎ ነበረ። ደሓር ግን ሓሳባቱ ኣብ ውሽጢ ሓደ ደቂቕ ዘይመልእ ናብ ንቡር ተመልሰ። ኣሰይ! ብምባል ሓቒፉ ሰዓማ። በቃ ሕጂ ክሪሰይ፣ ብዛዕባ ናይ ኣቦኻ ረሳዓዮ። ሕጂ ጥዕምቲ ቡን ከስትየካ እየ። ሎሚ ምሳይ ኢኻ ትውዕል። ጽቡቕ ኣለኺ ናርዲ። ሕጂ ግን ክኸይድ ኣሎኒ፣ ምኽንያቱ ገዛ ኣይኣተኹን ዘለኹ። ገዛ ከይደ ሓቁ ድዩ ሓስዩ ከረጋግጽ ይደሊ ኣለኹ። በላ ክሪስ። ናርዶስ ኣብ ሓሳቡ ተሰማምዐት። ክጥንቀቕ ከም ዘለዎ ብቕኑዕ ልባዊ ምኽርን ማዕዳን ኣስኒቓ ድማ ኣፋነወቶ። ክሪስቶ ብሓልዮትን ተገዳስነትን ናይ ናርዶስ ኣፍቃሪቱ እናተሓጎሰ ከደ። ስግንጥርነት ተፈጥሮ ብዙሕ እዩ። ኣብዛ ዓለም ዘይተነግረ እምበር ዘይተገብረ ከቶ ኣይህሉን እዩ። ምፍጣር ስግንጥርነት ናይዛ ዓለም ገለ ብሓይሊ ተፈጥሮ ክኸውን እንከሎ፣ ገለ ድማ ወዲ ሰብ ብዝፈጥሮ ስግንጥርነት እዩ ዝፍጠር። ናርዶስ ክሪስቶ ምስ ከደላ ገዛ ከተላዕል ጀመረት። ኣብ ልዕሊ ክሪስቶ ወሪዱ ዘሎ ሽግር ኣመና ኣተሓሳሰባ። ንዓኣ እውን ካብ ገዛ ኣውፂኡ ኣብ ስራሕ ዓለም ክትወፍር ካብ ዝገበሩ ኣቶ ጎይትኦም እቲ ኣደራዕ ኣረኻኺቡላ እዩ። ካብ ንዓኣ ግን ንውላዱ ክሪስቶ ሓዘነትሉ። ናርዶስ ገዛ ለዓዒላ ምስ ወደአት ርጉም ውላድ ድርግም ኢሉ ኣተወ። ናርዶሰይ። ዳኒ ሓወይ። ሰላም እዩ፣ ከም ማዕበል ወዲ ሰብ ብወዲ ሰብ ንነብር። ውይ፣ ኣታ እንታይ እዩ እዚ ትግርኛኻ ክብርትዕ። ትግርኛ እዩ ጽሩይ ትግርኛ፣ ግእዝ ኣይኮነ ኣምሓርኛ ወይ ቻይና ወይ ድማ ናይ ስዋሂሊ ኣይኮነን። ባዕልኻ ትፈልጥ። ርጉም ውላድ ካዕካዕ ኢሉ ሰሓቐ። ደሓን፣ ደሓን፣ ደሓን። ደሓን፣ ደሓን ኣይትኾሪ ናርዶሰይ። ንስኺ እንተኾሪኺ እታ ሓንቲ ናባኺ ጥራይ ዝለኣኸትና ዓለም ክትግምጠል እያ ማለት እዩ። ተስፋይ ኣባኺ ገጸይ ዝመልሰላ ተፈታዊት ዓለመይ ንስኺ ኢኺ። በላ ርጉም ውላድ። ርጉም ውላድ ሽጋራ ወልዐ። ኣብታ ክፍሊ ስቕታ ሰፈነ። ክልቲኦም ኣብ ናይ ገዛእ ርእሶም ሓሳባት ጠሓሉ። ናይ ክልቲኦም ርዝነት ዘለዎ ክብድ ዝበለ ሓሳብ እዩ ኣንቂሎሞ ዘለዉ። ናርዶስ፣ በላ ሃንደበት ናብኣ እናጠመተ። ናርዶስ መልሲ ከይሃበት ናብኡ ጠመተት። ብዛዕባ ወለድኺ የዕሊልክኒ ትፈልጥን ኢኺ። እስከ የዕልለኒ ሎሚ። በላ ርጉም ውላድ። ናርዶስ ብዛዕባ ኩነታት ወለዳ ዝሓታ ሰብ ኣጋጢምዋ ኣይፈልጥን እዩ። እንተሎ እውን የዕጋቢ መልሲ ኣይትቦን እያ። ብሕቶ ርጉም ውላድ ግን ዘረባ ናይ ኣስራሒኣ ዝነበረ ኣቶ ጎይትኦም ዘከረት። ኣየ ዳኒ፣ ኣደይ ኣይፈልጣ፣ ኣቦይ ኣይፈልጦ። ብዛዕባ ወለዲ ክዛረብ እንተኾይነ፣ እንዳ ኣቦይ ተወልደ ጥራይ እየ ዝዝክር። ንሶም እዮም ወለደይ ይብል ነይረ። ደሓር ግን ዕድመ እናወሰኽኩ ምስ መጻኹ፣ ኣብ ትምህርቲ ብናርዶስ እዮብ ተመዝጊበ። መን እዩ እዮብ ዝፈልጦ የብለይን። ነቦይ ተወልደ ስጋብዛ ናይ ቤኒ ገዛ ዝካረ ቀጻሊ ይሓቶም ነይረ። ንሶም ጓል መንገዲ እናምጽኡ ካብ ሕቶ ይሃድሙ ነበሩ። ኢላ ስቕ በለት። ርጉም ውላድ ብዕላል ናርዶስ ተመሲጡ ነበረ። ስቕ ምባላ ከይተቋርጾ ስለ ዝፈርሐ ድማ፣ ብድሕሪኡ ኸ? ብድሕሪኡ እንዳ ኣቦይ ተወልደ ብሕቶይ ዝኣክል ዘይምስምማዕ መጺኡ። ኩሉ ብድሕረይ እዩ ዝፍጸም። ወይ ናብ ትምህርቲ ብዝኸድኩሉ ወይ ድማ ብዝጻወተሉ። ሓደ መዓልቲ ኣቦይ ተወልደ ጸዊዖም ኮፍ ኣቢሎም ኣዘራሪቦምኒ። ሕጂ እውን ናርዶስ ስቕ በለት። እዋእ፣ እሞ እንታይ ደኣ ኢሎምኺ? በላ ርጉም ውላድ። ናርዶስ ዕላላ ቀጸለት። እዛ ጓለይ፣ ንሕና ብዛዕባ ወለድኽን ንፈልጦ የብልናን። እምበር ንሕና ጸሊእና ኣይኮንናን ምስ ወለድኺ ክትዓብዪ። ሕጂ ግን እዚ ሕቶኺ ልዕሊ ዓቕምና ስለ ዝኾነ፣ ስጋብ ፈጣሪ ዝረድኣኪ ካልእ ገዛ ክንካረየልኪ ኢና። ንኹሉ ኸኣ ኣብ ጎንኺ ኣለና። ድሕሪ ደጊም ንስኺ ክንዲ ሰብ ኣኺልኪ ኢኺ። ንሕና ሕማቕ ስለ ዝረኣና ኢና ምሳና የዕቢናኪ። ኢሎምኒ። በለት ናርዶስ ንኻልኢት ስቕ ድሕሪ ምባል ድማ ዘረባኣ ቀጸለት። ኣነ ኸዓ ሕራይ ኢለዮም፣ ምኽንያቱ ዝፈልጦ ነገር ስለ ዘይብለይ። ክሓትት ኣይክእል፣ ክምልስ ኣይክእል፣ ክዝክር ኣይክእል። ኣይጸናሕኩን፣ ኣቦይ ተወልደ ነዘን ትርእየን ዘለኻ ንብረት ዕድግድግ ኣቢሎም ኣብዛ ሕጂ ኣነን ንስኻን ዘለናያ ገዛ ኣእትዮምኒ። ብድሕሪኡ ምሳኻ ተላልየ። ንስኻ ድማ ንዓይ ሓወይ ኢኻ። ካልእ ዝፈልጦ ሓው የብለይ፣ ሓፍቲ የብለይ። በለቶ። ርጉም ውላድ ከቢድ ዛንታ ናርዶስ መሰጦ። ክገብሮ ዝኽእል ስለ ዘይነበረ ስቕ ድሕሪ ምባል ሓሳባቱ ክጥርንፍ ጀመረ። ወላ እቲ ዛንታ ይፍለጦ ደኣ እምበር ዘይከምቲ ዝሓለፈ ሎሚ ኣዝዩ ተተንከፈ። ኩሉ እቲ ዝፈልጦ ሓቂ ብዘይ ኢዮብ ትርጉም የብሉን። እቲ ትማሊ ከስትዮ ዘምሰየ ሰብ ብዛዕባ ኢዮብ ንእሽቶ ተስፋ ኣቐልቂሉሉ ስለ ዘሎ ተስፍኡ መሊሱ በረኸ። ንናርዶስ ዝሕግዘላ መዓልቲ ከም እትመጽእ ኣይተጠራጠረን። ርጉም ውላድ ምስቲ በዓል ጸሊም ካቦት ጽዑቕ ጭሕሚ ዘለዎ ዓቢ ሰብ ቆጸራ ኣለዎ። ኣብዛ ቆጸራ እዚኣ ገለ ነገር ክሰምዕ ድማ ተመነየ። ርጉም ውላድ ብዙሕ ገንዘብ ስለ ዝሃቦ ደረት ኣፍ ልቡ ነፊሑ ዝሰትየሉ መድረኽ ተፈጢሩሉ ኣሎ። ንክሪስቶ ኸ ረኺብካዮ ዶ? ሓተተት ናርዶስ። ኣይረኸብኩዎን ዘለኹ፣ ሎሚ ግን ግድን ክረኽቦ እየ። መለሰ ርጉም ውላድ። እወ ግድን ርኸቦ ኢኻ፣ ንሱ እውን ደልዩካ ኣሎ። በለቶ ናርዶስ። ጸገም የብሉን ናርዶስ ሓፍተይ፣ ሕጂ ግን ፈከት ክንገብረላ ደልየ ኣለኹ። እቲ ህይወት፣ እቲ ሓቂ፣ እቲ ዛንታ፣ እቲ መንነት ኩሉ ኣብኡ እየ ዝረኽቦ ናርዲ። ኢልዋ ማዕጾ ከፊቱ ወጸ። ዝኸበርኩም ተኸታተልቲ መደባትና፣ መበል ሓሙሻይ ክፋል ተኸታታሊት ልቢ ወለድ ዛንታና ንብዓት እቲ ጨሓም ኣብዛ ዛዚምና ምርኻብና ኣብ መበል ሻዱሻይ ክፋል እዩ ክኸውን። ስለ ምክትታልኩም ደጊምና ነመስግን። ላይክ ምግባር ኣይትረስዑ። ወደሓንኩም።